سلام تخطاتلتنا الشانل كما تخونو لومي حنت فلي زبالة تمرتي عزلكم قريبا زلغو ناي لومي تمرتي بزعبا حنت اب عالم ازيا فليتن ببزوح ملكعتات فنزل على كبر زوهابا هاجرينا غنري ساغا هاجر سويسرلاند ياتبها هاجر سويسرلاند كاب كالوت هاجراتنا عالم فلي سلازبالة وي ترايزي كونسي مس هاجرنا ايرتراون زم مساسل بزوح نقرات سلازلوا حدا كلتين ناشتين كالون كريكم يا بزح تمساسلنت علوم سلازي نحنا نزنا سويس موديل انت فليتنا يو كمون املاح غيرو ابتنا يصبح هاجرنا እዚ ሞዴል ናይ ስዊስ ክንክተሎን ተኽኢልና ብልክዕ ኣብቲ ንሳቶም በፂሖሞ ዘለዉ ክንበፅሕ ንኽእል ኢና እሱ ድማ ልክዕ ምስ ኣቀማምጣ ናይ ሃገርና ክኸይድ ዝኽእል ስለ ዝኾነ እየ ዝያዳ መሪፆ እዮ ስዊስ ብቁጠባ ኣብ ዓለም ካብተን ዝለዓለ ክብሪ ዝወሃበን ዳርጋ ንነዊሕ ዓመታት ዕብየት ጥራይ ተርኢ ዘላ ሃገር ብፈጠራውነት ከምኡውን ብተወዳዳርነት ብትሕተ ቅርፂ ብካልእ ስልጣነ እውን ኣብ ዝለዓለ ደረጃ ብትምህርቲ ኣብ ዝለዓለ ደረጃ እንትኾነ ዝኾነ ይኹን ባህርያዊ ፀጋ ዘይብላ ሃገር ኣፍ ደገ ባሕሪ እውን ዘይብላ ሃገር እያ ስለዚ ካብዚያ ንእሽተይ ሃገር የስ ኣብ ኤሮጳ ካብተን ዝነኣሰ ሃገራት እያ ካብ ኤርትራ ግን ኣፀቢቓ እያ ትንስ ኤርትራ 3 ግዜ ተዓቢ ካብ ስዊትዘርላንድ ህዝብናታ 8.5 ሚልዮን እዩ ካባና 3 ርብዒ እናጎደለት ከላ ህዝባ ግን ይበዝሕ ስለዚ ካብዚ ሃገር ብዙሕ ንመሃረሎ ንዓቃ ተኸሪክምያ ኣብ ዓለም ፍሉይ ዝገብራ ንስዊስ እውን እዝዩ ነዚ ድማ ንሕና ቀሲና ክንፈልጦን ፅባሕ ንጎኻ ናብ ዓድና ክንጥቀመሉ ንኽእል ባክግራውንድ መጀመርያ ድሕረ ባይታ ኣብ ስዊትዘርላንድ ክበኩም እየ የስ ብቁጠባ ኣብ ዝለዓለ ደረጃ ክብሪ ዝወሃባ ፓወር ሃውስ ተባሂላ ትፍለጥ ሃገር እያ ከምኡውን ደ ሃርት ኦፍ ዩሮፕ ይብልዋ ኣብ ልቢ ናይ ኤሮጳ ኣብ መንጎተን ዓበይቲ ዝበዝሕ ህዝቢ ዘለወን ዝዓበየ ታሪክ ዘለወን ጥልያን ፈረንሳ ጀርመን ኣውስትሪያ ሞንጎን ስለ ዘላ ስዊስ ዝለዓለ ክብሪ ወይ ከዝለዓለ ስትራቴጂካዊ ተጠማትነት ይህባ ማለት እዩ ከምኡ ድማ ናታ ቁጠባ ጂዲፒ ናታ ወይ ናታ ኣታዊታት ናይቲ ሃገር ናብ ህዝባ ክመቀል ከሎ ንሓደ ሰብ ክሳብ 81,000 ዶላር ኣብ 2015 ነይሩ ሃብቲ ናይ ስዊስ ናብ ነፍሲ ወከፍ ሰብ እንተተመቒሉ ናብ ክሳብ 81,000 ነፍሲ ወከፍ ዜጋ ይበፅሕ ይብል ተኣቨሬጅ ማለት እዩ ኣብ ዝለዓለ ደረጃ ምዕባለ ከም ዘላ ዘንፍት ማለት እዩ 8.5 ሚልዮን ህዝቢ ኣለዋ 4 ቋንቋታት ድማ ኣለዋ ኣብ ኤሮጳ ከምዚ ንቡር ኣይኮነን ዋላ ኣሜሪካ እንተኸይድና ኩለን ሓንቲ ቋንቋ እዩ ዘለወን መብዛሕትኡ ግዜ ስዊስ 4 ሃገራዊ 4 ናሽናል ላንጉጅስ ኣለዋ ካልእ ቋንቋ ብዙሕ ይዝረብ እዚ ዓዲ ግን 4 ቋንቋ ኣለዎ እዚ ከዓ ጀርመን 63% ክዝረብ ከሎ ፈረንሳ ወይ ከዓ ፍሬንች 23% ጥልያን 8% ሮማንሽ ዝተባሃለ ከዓ 5% ስለዚ 4 ዝተፈላለየ ሃገራዊ ቋንቋ ዘለዋ ሃገር እያ ዝኾነ ናይ ቤት ፅሕፈት ዶኩመንት እውን 3/4 እዩ መብዛሕትኡ ግዜ ብ3 ጥልያን ፍሬንች ብጀርመን እዮም ዝገብርዎ ነቲ ሮማንሽ ውሑድ ስለ ዝኾነ የገድፍዎም ግን 4 ሃገራዊ ቋንቋ ኣለዋ 4 እውን ተቐባልነት ዘለዎ እዩ ስለዚ ናይ ቋንቋ ነገር ኣብ ዓድና 9 ቋንቋታት ስለ ዘለና መሰረት ክኾነና ክእል ናይ ካልኦት ዴሞክራሲ ኤግዛክትሊ ምስናትና ከይከይድ ክእል እዩ ኣብዚ ስዊስ ካልኣይ ምስ ኤርትራ ደመሳስላ ቋንቋ ጥራይ ኣይኮነን ዘለዎም እቶም ናይ ፍሬንች ናይ ፈረንሳውያን ባህሪ ምስ ፈረንሳውያን ዘዛምድ ባህሪ ኣለዎ እቶም ጀርመን ዝዛረቡ ምስ ጀርመን እዮም ዝቀራረብ ባህሪ ዘለዎ እቶም ጥልያን ካብ ጥልያን ልክዕ ምስ ጥልያን ፊት ዝገብራሎም ስለዚ ካብ ዝተፈላለየ ሃገር ዝተፈላለየ ባህሪ ዘለዎም እዮም ልክዕ ከምዛ ኣብ ኤርትራ ዘሎ ትግረን ናቶም ኣነባብራ ኣለዎም ብሌን ከምኡ ዓፋር ከምኡ ሳሆ ኩሎም ሲ እቲ ብሄራስ ናቱ ዝኾነ ባህልዩ ክብርታት ባህሊ ዘለዎ እዩ ስለዚ ልክዕ ኣብ ስዊስ ድማ ኩሉ እዚ ናይ ኤርትራ ዘንፀባርቕ ዘለዎም ግን ነዚ ኩሉ ሓቂፎም ኣብ ዝለዓለ ደረጃ ምዕባለ ክበፅሑ ዝኽኣሉ ከምኡ ድማ ዝኾነት ይኹን ሃገር እውን ወሪሮም ዘይሓዙ ካልኦት ሃገራት ኤሮጳ ከባቢኦም ዘለዉ ኣፍሪቃ ገንዘባ ገለ ከይዶም ወሲዶም እዚኦም ግን ዝወረርዋ ሃገር ኣይነበሮምን የስ ገንዘብ ይመፆም ነይሩ ብርግፅ ግን ብዝኾነ ንግረ መንገደይ ኣብ ስዊስ ካብ 3.5% እንግሊሽ ወይ ፖርቹጊዝ እንግሊሽ ኣልባኒሽ ዝረብ ይብለና ወፃእተኛታት ከዓ ሓደ ርብዒት ወይ ከዓ 25% ናይ ህዝቢ ስዊስ ከባቢ 2 ሚልዮን ኣቢሉ ወፃእተኛ እዩ ስለዚ ብዙሕ ወፃእተኛ ድማ ኣለዎም ማለት እዩ ፖለቲካ ናቶም ወይ ሃገር ናቶም ኣብ 3 ሌየርስ ወይ 3 ፅላት ዘለዎ ፖለቲካ እዩ ዘለዎም ፌደራላዊ መንግስቲ ዘለዋ
ስዊትዘርላንድ ከም ኣሜሪካ ዝመሳሰል እዩ ሰለስተ ደረጃ ድማ ኣለዎ ተቀዳማይ እቲ ኮንፌደሬሽን ወይ ከዓ እቲ ፌደራል መንግስቲ ዝበሃል ማለት እዩ ካልኣይ ካንቶንስ 26 ስቴትስ ወይ ካንቶንስ ይበሃላ ኣለዋ ንሽተይ ሃገር እያ 26 ካንቶንስ ኣለዎ ከምኡ ድማ ከባቢ 2250 ንኣሽቱ ምምሕዳራት ወይ ቀበሌታት ዲና ክንብሎ ወይ ምምሕዳራት ኣለዎም ማለት እዩ ስለዚ ሰለስተ እዩ እዞም ሰለስቲኦም ነናቶም መሰላትን ነናቶም ስልጣንን ሓይልን ኣለዎም ስለዚ ተን 26 ካንቶናት ኢቨን ኣብዚ ሕጂ እውን ሓንቲ ሓዳሽ ካንቶን ክቆሙ ይፅዕሩ ዘለው ኣለዎ ሓደ ከባቢ ስለዚ ምርጫ እዩ ገሊአን ብጣዕሚ ንኣሽቱ እየን ተን ስቴትስ ግን ኢትስ ቾይስ በይኖም ክኾኑ ስለ ዝመረፁ በይኖም እዮም ኣነ ዝቕመጣላ ባዘል ንኣብነት ክልተ ካንቶን እያ ባዘል ከተማን ባዘል ወፃኢ ካብ ከተማን ተባሂሉ ክልተ ዝተመቕለይ ስለዚ ኣይተረዳድውን ኣብ ስራሕ ነናቶም ካንቶን ኣለዎ ማለት እዩ ስለዚ ከምዚ እናበልካዩ እቲ ናይ ስዊስ መሰረታዊ ፌደራላዊ መንግስቲ ኣለዎም ክንቅፅል ኢና እቶም ፌደራላዊ መንግስቲ እቶም ስቴትስ ንሓድሕዶም ብጣዕሚ እዮም ዝወዳደሩ ንኣብነት ዕላል ሓንቲ ጆክ ክነግረኩም ባዘል ኣነ ዝቕመጠሉ ከተማ እዩ ዙሪክ ዝበሃል ከዓብ ከተማ ናይ ስዊስ ኢኮኖሚክ ሲቲ እዩ ሕጂ ክልቲኦም ብጣዕሚ ተተፋነንቲ እዮም እንታይ ይብሉ ኣብ ዙሪክ ደቂ ባዘል ማለት እዩ ኣብ ዙሪክ ዝበለፀ ቦታ እንታይ ትፈልጥ ዶ ይብሉካ እንድሕር ኢልካዮም እታ ትሬን ባዘል ትመፅያ እታ ዝበለፀት ኣብ ዙሪክ ይብሉ ማለት ስለዚ ብዙሕ ምትፍናን ብቢዝነስ ብኩሉ ነገር ይተፋነኑ እዮም ኣብ ስፖርት ግን የስ ወላ ብታክስ እውን ይወዳደሩ እዮም ሓደ ዓይነት ታክስ ኣይኮነን ዘለዎም ኣዝዩ ፍልልይ ኣለዎ ታክስ ናቶም ማለት ንቀጥል ካልኣይ ደረጃ ፓርሊያመንት ባይቶ ስዊስ ኣብዚ ሕጂ ንሪኣ ዘለና ፌደራላዊ ኣቃውማ ናይ ሎሚ ስዊስ ኣብ 1848 ብዘውፀቶ ቅዋም መሰረት እዩ ስለዚ ሕጂ ዘገዝኦም ዘሎ ቅዋም ኣብ 1848 ዝተነድፈ ፌደራላዊ ቅዋም ኣለዎም ማለት እዩ ብኡ መሰረት ድማ እቲ ባይቶ ናቶም 246 መናብር ዝሓዘ ወይ ኣባላት ዝሓዘ ዓብ ባይቶ ናይቲ ሃገር ኣለዎም ኩሎም እዞም 246 ድማ ብህዝቢ ተመሪፆም እዮም ዝመፁ ህዝቢ ዝመርፆም ስለዚ እቲ ባይቶ ኣብ ክልተ እዩ ዝምቀል እቲ ሓደ እቶም ቀጥታ ናሽናል ካውንስል ዝበሃሉ 200 ሃገራዊ ባይቶ ክኾኑ ከለዉ እቶም 46 ከዓ ካውንስል ኦፍ ስቴትስ ወይ ካንቶንስ ይበሃሉ ነቶም ካብ ካንቶኖም ተወኪሎም ዝመፁ 46 ሴኔተርስ ወይ ከዓ ወከልቲ ድማ ንነፍሲ ወከፍ እዚኣቶም እዞም 46 ካብ ካንቶኖም ንረብሓ ናይ ካንቶናቶም ዘንፀባርቁን ንረብሐኦም ጥጠው ዝብሉን እዮም ስለዚ ክልቲኡ ብሓደ ኮይኑ ግን ነቲ ባይቶ ናይቲ ሃገር የቑሞ ማለት እዩ ኣብ ስዊትዘርላንድ ክሳብ 15 ፓርቲታት ኣለዎም ውድባት ኣለዎም ማለት እዩ እተን ዝዓበያ 1 2 3 4 5 6 ዘለዋ ከባቢ 90% ናይቲ ህዝቢ ተወካልነት ኣለዎን ማለት እዩ እታ ዝዓበየት ፓርቲ ኣብዚ ሕጂ ማለት እዩ SVP ወይ ከዓ ናይቶም ራይት ማለት እዚኦም ስዊስ ፒፕልስ ፓርቲ ትበሃል ስዊስ ፒፕልስ ፓርቲ ተኻላይ SP ቶም ሶሻል ዴሞክራት ትበሃል እዮም እዚኦም ከምኡ እቶም FDP ዝበሃሉ 19% ድምፂ ዘለዎም እዚኦም እቶም ሊበራልስ ዝበሃሉ እዮም እቶም SVP እቶም ካቶሊክ ፓርቲ ዝበሃሉ 16% ሓይሊ ኣለዎም እቶም ግሪን ዝበሃሉ 4.8 እዚ BDP ዝበሃል ከዓ ካብዞም SVP ዓይነት እዮም ኮንሰርቫቲቭስ እዮም እዚኦም ክልቲኦም ስለዚ ልክዕ ከም ኣብ ብዙሕ ክፋላት ናይ ዓለም ኣብ ስዊስ እውን እቲ ኮንሰርቫቲቭ ወይ ከዓ ራይት ፓርቲ ዝለዓለ ሓይሊ ዘለዎ ኣብዚ ግዜ እዚ that's why ፖለቲካ ናይ ስዊስ ብዙሕ ኣንጻር ስደተኛን ብዙሕ ነገራትን ዝስማዓሉ ማለት እዩ ግን ብሓፈሻ ኩሎም ዝተፈላለየ ዓብላልነት ዘይኮነስ ተዘማማዲ ወይ ዝቀራረብ ሓይሊ እዩ ዘለዎ እታ ተገርም ክፋል ሕጂ ክነግረኩም እየ እታ ፌደራል ካውንስል እቲ ኣመሓዳሪ ትቐንዲ ኣብ ኣሜሪካ ፕሬዚደንት ኣብ ፈረንሳ ፕሬዚደንት ኣብ ካልኦት ሃገራት ፕራይም ሚኒስተር ክንብል ከለና ስዊስ ፍልይ ዘብላ ኣብ ዓለም ኢንፋክት ኣብ ካልእ ዓለም ዘየለ ነገር እንታይ እዩ ስዊስ ብሸውዓተ ሰባት 7 ፕሬዚደንታት እዮም ዘለዋ ክገርመኩም እያ ነው 7 ዝኣባላታ ፈፃሚት ሽማግለ ኣለዎም ኢንፋክት ኣብቲ ናትና ያክል እውን ከምኡ ዓይነት ኢና ንፀባሪቕና 7 ዝኣባላታ ኢና ቆይምና ከምዚ ክኾነልና ማለት እዩ ኣብ ስዊትዘርላንድ ማለት ብዝኾነ ናይ ስዊስ ተፈፃሚ ኣካል ወይ ከዓ ፌደራል ካውንስል 7 ኣባላት ኣለዎ እዞም 7 ኣባላት ሓደ ካብኦም ዓመታዊ እቲ ባይቶ እዚ ዘሎ ነዞም 7 ኣባላት እዚ ባይቶ እዩ ዝመርፆም ህዝቢ ነቲ ባይቶ ይመርፅ እቶም ባይቶ ድማ 7 ፈፃሚት ኣካል ወይ ከዓ ናይቲ መንግስቲ ቀንዲ ኣካል ከም ፕሬዚደንት ዘገልግሉ
حد عينت سلطان زلوهم جن استفلا له عينت كابينة عينت نتي عبيت منيسترتات زحزو مالتيو حدا كابوم دماز بايتو عمتاوي حدا سب بريزيدنت غير يرقحو ولا حنت فلوينت يبلون كابوم جن نابكال هاجر كايت كله وي ببخالو تاجرات كم بريزيدنت نايت هاجر يسمع مالتيو حدش عمت ريزوس ديسمبر ديسايد قبرو مثلني كابتر جمبير حنت عمد دما بريزيدنت يخون مالتيو دحرينا عمتا كابتم شوعت حدا يخون ስለዚህ ሓንቲ ዝኾነ ይኹን ውሳኔ ኣብዚኦም ዝሓልፍ ኣብ ስዊስ ብውሑዱ 4 ሰባት ክድግፍዎ ኣለዎ ሓደ ሰብ ክጋገ ይኽእል እዩ ስምዒት ክሕዞ ይኽእል እዩ ዝኾነ ነገር ክገብር ይኽእል እዩ ካብዚኣቶም ግን 4 ሰባት የስ ክብሉላ ክኽእሉ ኣለዎ ድሕሪኡ እቲ ውሳነ ስለዚ ሓደ ሰብ ክጋገ ሓሽ 4 ሰብ ሓደ ሰብ ብዙሕ ግዜ 4 ሰባት ዝወሓድ ዕድል ኣለዎም ንክጋገ እዩ that's why ስዊትዘርላንድ ኣብ ቀዳማይ ኩናት ዓለም ካልኣይ ኩናት ዓለም ኣብ ከባቢኣ ክግበር ከሎ እቲ ኩናት ኣይተተንከፈትን ብዝተፈላለየ ንሳቶም ዝፈጠርዎ ኣምላኽ ሓጊዝናውን ይብሉ እዮም ብዝፈጠርዎ ዲፕሎማስያዊ ዝምድናታት ክልተ ኤውሮጳ ምልእቲ ክትቃፀል ከላ ወላ ሓንቲ ፅልዋ ኣይወረዶም ንሳቶም ንእሽተይ ምናልባት ተተንኪፎም እንታይ ማለት እዩ ስለዚ ፅቡቅ ዝኾነ ምሕደራ ከምኡውን ዝኾነ ይኹን ሃገር ፖለቲካዊ ፅግዕትኛት ዘይተሻሩ ሃገር እውን ኮይና ስለትፍለጥ ዓብይ ኣድቫንቴጅስ ኣለዋ እዚ ድማ እቲ መርሕነት ናታ ዘምፆ እዩ ኩሉ ግዜ برقيق زمايايتو عبي كفالنا محدرا سلو زلوم شوعت سبات تمايايتوم زوسنو وسانه كل غزي صبق وصيت كم زخل يفلت مالتي So the Federal Council has the task of governing the نتهاجر من محدار دما تقندس رحيو نفس وكف دما وكيل وي representation ናይ ሓደ ዓቢ ሚኒስትሪ ወይ ናይ ዝተፈላለዩ ሚኒስትርታት ማለት እዩ ስለዚ ሳቶም ካ ሶምናዊዮም ዝራኸቡ ይብለና ሓንቲ ክትፈልጥዋ ዘለኩም ብጣዕሚ ኣገዳሲት ናይ ስዊትዘርላንድ እዚኣ ኣብ 1959 ተን 4 ዓበይቲ ፓርቲታት ዝነበራ ሽዑ ኣብ ሓደ ማጂክ ፎርሙላ ዝበሃል ኣቆይመን እንታይ ማለት እዩ እዞም 7 ፌደራል ካውንስል ናይቲ ሃገር ካብ 4 ፓርቲ ክመፁ ከም ዘለዎም ገይሮም ሰለስተ ተን ዝዓበያ ከክልተ ኣባላት ክሰዳ ታራብዓይቲ ድማ ሓደ ኣባል ክሰድድ ተሰማሚዖም እዚኣ ሕጂ ኣብ ሙሉእ ዓለም the magic formula ተባሂላ ትፍለጥ ስለዚ ኩሉ ግዜ እቶም 7 ከማን ናይ 4 ዝተፈላለዩ ፓርቲታት እዮም ናይ ሓደ ፓርቲ ይኮኑን ስለዚ ኩሉ ግዜ ሚዛናዊ ውሳኔ ኣብ ምውሳን ዓብ ተራ ኣለዎ ማለት እዩ እዚኣ ዘቆምዋ ን44 ዓመት ሰሪሓትሎም ድሕሪኡ እቲ ሽዑ FDP ትዝዓበየ ነይሩ ስለዚ ከክልተ እዚ ካቶሊክ ፓርቲ ክልተ እዚ SP ክልተ SVP ንእሽተይ ስለ ዝነበረ ሓደ ኣባል ጥራይ ነይርዎ ኣብ 2003 ኣቢሉ ጀሚሩ ካብ ዝጀመረ ግን 8 ይመስለኒ SVP ናሓየለ ስለ ዝመፀ ክልተ ኣባላት ኣለዎ እቶም ካልኦት ድማ ተቐይሮም ግን እታ ማጂክ ፎርሙላ ስቲል ትሰርሕ ኣላ እዚኣ ድማ ኣገዳሲት ትገብራ ንስዊትዘርላንድ እያ ራብዓይቲ who checks and balances ዝኾነ ዓይነት ምሕደራ ቁፅፅር ክህልዎ ኣለዎ ስዊትዘርላንድ ኣብ ዓለም ካብቶም ዝወሓደ ኮራፕሽንን ዝበለፀ ኣሰራርሓ ናይ መንግስቲ ካብ ዘለዋ ዝፍለጥ ሃገራት እየን that's why ብዙሓት ካምፓኒታት ኣብ ኤውሮጳ ወይ ካብ ዓለም ክመፃ ከለዋ ቦትአን ኣብኡ ዝገብራ ከምኡውን ብዙሓት ኢንተርናሽናል ኤጀንሲስ ኣብ ስዊትዘርላንድ መደበር ዘለዎን ካብቲ ምዕሩይ ትሕተ ቅርፅን ትሕቱይ ቅርጡ ዝኾነ ኣሰራርሓን ዝምርኮስ እዩ ስለዚ እንታይ ዓይነት ኮንትሮል ሲስተም ኣለዎም ንርአ ኩሉ ግዜ ኮንትሮል ኣገዳሲ እዩ ስዊሳዊ መረፅቲ ወይ ካደ ስዊስ ቮተርስ ኢሌክት ፓርሊያመንት ህዝቢ ነቲ ባይቶ 246 ኣባላት ዘለዎ ባይቶ ይመርፅ ሽዑ እቶም ዝተመርፁ ድማ እዞም this makes the electorate Swiss supreme political power ስለዚ እቲ ህዝቢ ብሰንኪ እዚ ነቲ ባይቶ ስለ ዝመርፅ ተዝለዓለ ሓይሊ ዘለዎ ኣካል ይገብሮ ፅንሕ ኢላ ክገልፀ የሱ the parliament elects ብህዝቢ ዝተመረፀ ባይቶ 7 ኣባላታ ፈፃሚ ሽማግለ ወይ ካዛ federal council ይመርፅ ካልኣይ they elect the judiciary ነቲ ኣፈራዲ ኣካል ድማ እቲ ባይቶ እዩ ዝመርፆ ስለዚ እንታይ ይብለና president of the federal supreme court ናይቲ ዓብይ ቤት ፍርዲ ሓላፊ ይመርፁ ከምኡ ድማ ነቶም ናይ ፌደራላዊ supreme court ናብ ፌደራላዊ ዘለዉ ዓበይቲ ቤት ፍርድታት ዘለዉ judges ወይ ሓለፍቲ ንዖም ደያኑ ይመርፅዎም ከምኡውን ነቲ attorney general ዝበሃል እውን ንሳቶም እዮም መሪፆም ዘቕምዎ ማለት እዩ ስለዚ ነቲ ህዝቢ ወኪሎም ነዚኦም ኣካላት ይመርፁ parliament supervises the federal council እዚ ባይቶ ካልኣይ ንመን ይቆፃፀሮ ነቲ ፌደራል ካውንስል ነቲ ዘመሓድር ዘሎ መንግስቲ ይቆፃፀሮ
فدرال ادمين نتوم اب تحت فدرال كونسل زلو سرحو زلو استفلال ጨናፍሪ ቋፅሮም ነቲ فدرال كورتس ነቲ ቤት ፍርዲ እውን ከምኡውን ኣቶርኒ ጀነራል እቲ ቤት ፍርዲ ድማ ዝኾነ ጉድለታት ንዝተረኣየ ይዳንን ይቐፅዕን ይመምን ማለት እዩ ስለዚ ኮንትሮል ኤንድ ቼክስ ዝተሰርዐ ሲስተም እዩ ፅባሕ ንግሆ ንዓና እውን ዓብዪ ኣርኣያ ክኾነና ዝኽእል ማለት እዩ እቲ ዝለዓለ ሓይሊ ዘለዋ መወዳታ ህዝቢ መብዛሕትአን ሃገራት ኣብ ሙሉእ ዓለም ኣብ ዲሞክራሲ ዘለዋ እቲ ህዝቢ ዓቢ ሓይሊ ኣለዎ ኣብ ዓለም እቲ ዝለዓለ ሓይሊ ወይ ተሰማዕነት ዘለዎ ህዝቢ ስዊትዘርላንድ ጥራይ እዩ ካልኦት ኩሎም ካልኦት ሃገራት ኣለዎም ተሰማዕነት ህዝቢ ስዊትዘርላንድ ግን ዳይሬክት ዲሞክራሲ ዝበሃል ሲስተም እዩ ዘለዎ እንታይ ማለት እዩ ከርእየኩም እየ እንታይ ምዃኑ ልዕሊ ማንም ኣብ ካልእ ዓለም ዘሎ ህዝቢ ዝለዓለ መሰል ዘለዎ ህዝቢ ስዊትዘርላንድ እዩ The 200 members of the National Council and the 46 councils of the states are elected directly by the people. Elections are held every 4 years. ኣብ ነፍሲ ወከፍ 4 ዓመት ህዝቢ ነቶም 246 ኣባላታ ባይቶ ይመርፅ ማለት እዩ ስለዚ ካልእቲ እዚ ኣብ ኩሉ ሃገራት ዘሎ እዩ ታፍሊት ኣብሎም ስዊሳውያን citizens can launch a popular initiative to demand a change to constitution ሓደ ኣብ ሕጊ ዘሎ ዓንቀጽ ህዝቢ እንተዘይደልይዎ እዚ ባይቶ ዘቆመ ማለት እዩ ነቲ ዓንቀጽ እንተዘይደልይዎ ህዝቢ ድምፂ ገይሩ ባዕሉ ሓደ ፖፑላር ቮት ክጅምር ክእል እንታይ ይገብር ናይ 100,000 ከድምፁ ዝኽእሉ ህዝቢ ድምፂ ኣምፅኡ እዚ ዓንቀጽ ኣብ ዘላ ክንቅይራ ኢና ኢሉ እቲ ህዝቢ ሓድሽ ኢኒሽቲቭ ወይ ሓድሽ ተበግሶ ክወስድ ይኽእል እሞ 100,000 ተረኺቡ እቲ ነገር ናብ ሬፈረንደም ክወርድ ከም ዝኽእል ክገብርዎ ይኽእሉ ከምኡውን ሓድሽ ሕጊ ክጸድቕ ክጅምር ከሎ እቲ ህዝቢ እንተዘይፈትይዎ ሬፈረንደም ክእውጅ ይኽእል ሬፈረንደም ንምእዋጅ ድማ 50,000 ድምፂ ጥራይ ዘድልዮም ስለዚ እቲ ህዝቢ ብዙሕ ዓመታዊ ነቲ ኣብ ፖለቲካ ናይቲ ሃገር ብጣዕሚ ተሳታፍነት ዘለዎ የስ ከቢድ እዩ ብዙሕ ተሳታፍነት ክሳተፍ ስለ ዝሕተት ግዜ እውን ይውሕዶ ኸውን ይበሃል ግን ብዝያዳ ዓብዪ መሰል ዘለዎን ነቲ መንግስቲ ብቁርብ ብጥብቂ ዝከታተሎን ኣብ ዓለም ደረጃ ዝወሓደ ዕዳ ዘለዋ ሃገር እውን እያ ካብተን ዝወሓደ ዕዳ ዘለወን ነቲ መንግስቲ ኩሉ ግዜ ኮንትሮል ዝገብሮ ኣካል ዘለዋ ኣዝያ ኣብ ስልጣነ ተኣምን ኩሉ ግዜ ቅድሚ ሰባት ኣብ ሪሰርችን ዴቨሎፕመንትን ስዊትዘርላንድ ካብ ዓለም ዝለዓለ ኢንቨስት ትገብር እያ ስለዚ ኣብ ህዝባ ኣብ ናታ ቴክኖሎጂ ኣብ ናታ ኢንፍራስትራክቸር ዝለዓለ ኢንቨስት ትገብር ሃገር እያ እዚ ናታ ፀጋታት እዚ ናታ ሞዴል እንተተኸቲልናዮ ምስ ናትና ስለ ዝመሳሰል ብዙሕ ክሕግዘና ይኽእል ካብ ዝብል ሓሳብ የምፅየ ስለዚ ኣይ ሆፕ ንእሽተይ ክጠቕመኩም እቶም ኣብዚ ቻነል መፂኹም ዘለኹም ሽመይ ጆርጆ ድራር በሃል እዚ ቻነል እዚ ብዙሕ ዝተፈላለየ ኣርእስታት ነተሓሳስባና ብግልን ከም ሕብረተሰብን ከም ሃገርን እውን ክጠቕመና ዝኽእል እዩ ዝበልክዎ ትምህርቲ ኣለኒ ትምህርቲ ዝተይላትኩም ናብ ካልኦት ሰባት ሼር ክትብልዋ ትኽእሉ ላይክ ክትገብርዋ ትኽእሉ ናትኩም ኮሜንት እንታይ ይመስለኩም ድማ ኣብ ዝወስኹ ድሕሪ ሕጂ እውን ዝተፈላለየ ሃገራት ንዓና ኣርኣያ ክኾነና ዝኽእላ እየን ዝበልክዎን ከምዚ ካብኣተን ኣገዳሲ ክፋል ዝበልክዎ ክቕርብ ክፍትን እየ እሞ ከምዚ ደስ ዝብለኩም እንተኮይኑ ኣብ ኮሜንት ክትሕብሩኒ ክፅበየ እናበልኩ ናይ ሎሚ ቪድዮ ኣብ ዝተወድያ ኣላ ኣብ ካልእ ክሳብ ንራኸብ ደሓን ኩኑ